قصتاتنا نحنا أبكل زليونا قصتاتنا نحنا أبكل زليونا قصتاتنا نحنا أبكل زليونا أستمعون بير أبكل ولنا قصتاتنا نحنا أبكل زليونا قصتاتنا نحنا أبكل زليونا قصتاتنا نحنا أبكل زليونا أستمعون بير أبكل ولنا قصتاتنا نحنا أبكل زليونا قصتاتنا نحنا أبكل زلينا قصتاتنا نحنا أبكل زلينا رايون بير أبكل علينا رايون بير أبكل علينا እንኳዕ
ናብ belesbubu.com መርበብ ሓበሬታ ብድሓን መጻኹም ኩላትና ከም እንፈልጦ በለስቡቡ ልዕሊ 600 ቪድዮታት ምስ ልዕሊ 60 ሚልዮን ተዓዘብቲ ዘለውዋ ቻነል እያ ሕጂ ድማ ካብ ቻነልና ናብ ድኳን ጌምስ ኦንላይን ኮርስስ ወይ ኦንላይን ትምህርቲ ቪድዮታት ዝብል ዌብሳይት ፈጢርና ኣለና ኣብ ድኳንና ልዕሊ 14 መጽሓፍትን ብዙሕ መጻወቲ ንደቅናን ትምህርታውን መዘናግዕን ክትረኽቡ ትኽእሉ ንደቅና ዘዳለናዮ መጽሓፍቲ ገለ ክፋል ካብ ኩለን ናይተን መጽሓፍቲ ገጻት ኣብ ዝነሆ ኣብዚ ኣቲኹም ርኢኹም ዓጊብኩም ድማ ክትገዝኡ ምስትደልዩ ናብቲ ኣብ ትሕቲኡ ዘሎ ሊንክ ኣቲኹም ክትገዝኡ ትኽእሉ ኢኹም ካብ ድኳንና መጽሓፍትን ከምኡውን መጻወትን ክትገዝኡሉ ቀሊል መንገዲ ኣቐሚጥናልኩም ኣለና ከምኡውን ኣብ ቀረባ እዋን ዝመጽእ ናይ ህፃናት ጌምስ ወይ ጸወታታት ነማዕብል ኣለና ኣብ መወዳእታ ድማ ደቅና ኣብ ክፍሊ ቪድዮ ተኽኢሎም ካብ መርበብ ሓበሬታና ቪድዮታት በለስቡቡ ክዕዘቡ ይኽእሉ እዮም እዚ ድማ ነቲ ካልእ ትሕዝቶ ናይ ዩቲዩብ ዝመጽእ ከይረኣዩ ናብ ናይ ህፃናት ይቕጽሉ ማለት እዩ Belesbubu, like, subscribe.